كاب استوديو زينا ارتيفي عزو سلامتنا تقبل زغبركم تعزبنا كم تمسيو لك ساعة شعتا خيلو نلوم عربي شان حمشن لكاتي استدالو زيناوي مستنادو نفلم علونا نمكتالكم بغرب زعدو مساهم تصنحن ميكايل حدقو فلما كن بكنتو تاتو افلم كوليج افيشن ايرترا بوغري تمهرو بادفانس ديبلوما امريو بايتو زوبا ماكل مبل عسرا سرو عاقبو أكانيو لومي بستقبر مرمراتات كل تزيقاتات دو كورونا فيروس ملكافون ترقاكيتو حابزيناتات وطاي روسيا بلعلي من قداير بريطانيا نايمل سقبر قدا كمزور سنة أبريطا سراويتي كولومبيا بزكارو سرعيت 23 أبلات فارك كم تقتلو حبيرو ኣብ ኢንዶኔዥያ 601 ሬክተር ሓደጋ ምክትቃር ምድሪ ተኸሲቱ ዝርዝር ዜና ኮሌጅ አቪዬሽን ኤርትራ በኹሪ ተምሃሩ በአድቫንስ ዲፕሎማ ሎሚ ኣመሪቑ ንዝተዳለወ ዜናው ጸብጻብ ሊድያ ተክለማርያም ኮሌጅ አቪዬሽን ኤርትራ ሎሚ ዓርቢ 25 ለካቲት ፕሬዝዳንት ኢሳያስ አፈወርቂ ኣብ ዝተረኽበሉ ስነ ስርዓት በኹሪ ተምሃሩ በአድቫንስ ዲፕሎማ ኣመሪቖም أباطع مدبر حيل أير فنقلاب استخايد سنة سرعة استمرقو نباراتن حدستن أبالات حيل أير إيرترا ناي 3 عامت كلس حساباون جبراون تمرتن سلطنان زقسمو خوينوم بموياتات مبرار تسقانا نفرتي كمون تسقانا إلكترونيكسن رادارنيوم تمرتوم زازيمام بريزيدنت إسياس أفورقي أبزا محلالفو ملأختي فلتتن مويان تمكرون سراحن مدلاب بالعول فنانن ديسيبلينن عياينتن أفراينتن مقلبات اتزعبين زبلتن هاقراو تسقامو خانو بمتقاس نهزبن بيتسبن كمون نازاز حيل أيرن كلهم أبركتو زقبرون يوهانا دحر مبال أب إندوستري أيفيشنن كالوت إندوسترتاتن بغو تسقاسب مسلطان مسعوتو بمرمرن معبالن بزحيلك قطل مخانو قاليتهم فلتتن مويان تمكرو سراحن مدلاب بلعول فنانن ديسيبلينن عياينتن أفراينتن مقلبات تزعبين زبلتن هاقراو تسقاس لزخونة بزا أقاطامي نهزبن بيتسبنون يوهانا نعزازي حيل أيرن كلهم أوركتو زغورون كا دقيمة يوهانا أب حيل أير تراي زي كونه أب إندستري أفيشن بسفيحون أب كالوت إندستري تاتن هاقراوي قلبت مهناسن محيالن كمتي نبوهقو خنقسقس قواتا زي كالنا عنقدونا مملسوس للزايد كينو تحت غرص مهنات كينو تكنولوجي ببزحن بعينتن مونان كينو سرحيتاو بقعد تكنولوجي خنقاطاتم أقدستي أكالات بررتو خونه بملؤنات كن سنئن كن مهزن مئنتي بقوع تقاسب مسلطان مسعطوب مرمرم عبالن بزحيالة نكتصلينا وانا أزاز حيل أير إيرترا ميجر جنرال تخلي حبت سلاسي بوغنو بخر ممرقتا كوليج أفيشن أباطعن كنيات زخر مبل 32 عامت سرحيت فنكلن مكيادو أبرأس تزهلو تاريخا ورزنة ترجمن تسفو جزيزة بسرون مخانو بمحبر نايمت آيتا الأخوتاتن إماماتن بعاوت نمفتام سرت زتحز بعينتن بقعتن دما زت أمامن كم زخوانة آنت إيرو ناي ولدي رأي إسرائيل صحن من قصة السنة لاو أبزع عواتزي زوجهم أكالات من قصتي نتمرغت خاء لسم حيلا أيرن أفيشن كوليجن يخانا قبل السلطنة أكل نايتي بغو فلتت زعاتغة أفراي عقم سبن مهنات منقست إيرترا زقابرو زولو وفر مخانو زتغسا وكيل تمرغت دما كوليج أفيشن إيرتران مرغاتون أب ممعبال تقلات أفيشن إيرترا زهلوهم أستواطو قليل سلازيكونه دلو النتوم نزل على أبركتون وفوي سراحن أرقاقيتو
ኣብቲ ሚኒስተራት ኣዘዝቲ ሰራዊት ኣመሓዳሪት ዞባ ሰሜናዊ ቀይሕ ባሕሪ ከምኡውን ዕድመ ዝተገብረሎምን ወለድን ዝተረኽብሉ ስነ ስርዓት ንኣብነታውያን መኮንናት ኣብረርቲ ቴክኒሻናትን ኣሰልጠንትን ማዕርግ ፍሉይ ኣበርክቶን ዝገበሩ ድማ ወረቐት ምስክርን ምስጋናን ተዓዲሎም ኣብቲ ኣጋጣሚ ምስ ሚኒስትሪ ሃብቲ ባሕርን ካልኦት ኣካላትን ብምትሕብባር ብሞያ ባሕረኝነት ማለት ሲማንሺፕ ዝሰልጠኑ ኣባላት ሓይሊ ኣየር ኤርትራ ብሰርቲፊኬት ተመሪቖም ናብ ካል ዜና ምስ ንሰግርም ባይቶ ዞባ ማእከል ሎሚ 25 ለካቲት መበል 20 ስሩዕ ኣኼባ ኣቃኒዑ ወኪል ሪና ናዝሬት በይን ዘዳለቶ ዜናው ፀብጻብ ፉርትን ዓንዶም ባይቶ ዞባ ማእከል ሕጅውን ኩሉ መዳያዊ መኸተና ንሕይል ኣብ ትሕቲ ዝብል ቴማ መበል 20 ስሩዕ ኣኼቡ ሎሚ 25 ለካቲት ኣብ ኣዳራሽ መምሕዳር ዞባ ማእከል ኣቃኒዑ ሓለፍቲ መምሕዳር ህግደፍ ወከልቲ ሃገራውያን ማሕበራት ጨናፈር ሚኒስትርታትን ኣመሓደርቲ ንኡሳን ዞባታትን ዝተሳተፉ ኣኼባ ኣቦ መንበር ባይቶ ዞባ ማእከል ኣቶ ኣብርሃም ሰበር ኣብ ዘስምዖ ቃል ባይቶ ኣብ መበል 19 ስሩዕ ኣኼቡ ንዝሕለፎም ውሳኔታት ንለበዋታትን ኣብ ምክትታልን ንምዕዛምዛማት ህዝቢ ሰሚዑ ምስ ፈጸምቲ ኣካላት ብምልዛብ ንምፍትሑን ኣብ ሓያል ጻዕሪ ከም ዝጸንሐ ጠቒሱም እዋናዊ ጭርሖ ህዝብን መንግስትን መሰረት ብምግባር ክተት ከም መድረኻዊ ግድነት ኣብ ልምዓትን ድሕነት ሃገርን ድልዋት ክንከውን መድረኻዊ ግዴታ ምዃኑ ሓቢሮም ኣብ ምዕቃብ ማይን ሓመድን ቀረብ ጽሩይ ስተማይ ምጽጋን ጽርግያታትን ማይክሮዳምን ካልኦት ሕርሻዊ ንጥፈታትን ከም ድርኺትን ውሕስነት መግቢ ብዝያዳ ክድፍኣሉን ህዝቢ ድማ ንዕቤቱ ንምኽላፍ ዝእለሙ ውዲታትን ተጻብኦታትን ብንቕሓት ክምክት ተላብዮም ሽማግለታት ባይቶ ኣብ ዘቕርቦ ጸብጻብ ድማ ቀረብ ኣሕምልትን ፍረታትን መዓርን ጽቡቕ ከም ዘሎን ኣብ ቀረብ ማይ ገጠራት ዝምስከን ስራሓት ከም እትዓመን ክጥቀስ ከሎ ኣብ ከተማ ዋሕዲ ቦጣትን ኣብ ኣተዓዳድላ ማይ ምድርን ውግያትን በምህላው ህዝቢ ኣብ ምኽፋል ግብሪ ዘጋጥሞ ዘሎ ዘይምኽኒ ምምልላስ ዘይሓላፍነታውያን ነጋዶ ስጉምቲ ዘይምውሳድ ናህር ዋጋታት የጋድዶ ስለ ዘሎ ፍታሕ ክናድየሉ ጸዊዖም ብዘይካዚ ንኩነታት ትምህርቲ ጥዕና ማሕበራዊ ድሕነትን ምዕቃብ ቅርስታትን ታሪኻዊ ውርሻን ካልእን ዝምልከት ዝቐረበት ሕቶታት ሓለፍቲ ዝተፈላለዩ ዝምልከቶም ኣካላት መልሲ ሂቦምሉ ኣባላት ባይቶ ብፈጸምቲ ኣካላት ንዝቐረበ ሓሳባት ድሕሪ ምዝታይ ህዝቢ መምርሒታት ምክልኻል ኮቪድ-19 ክትግበር ዋጋታት ኤሌክትሪክ ጋዝ ነዳዲ ቴሌፎንን ካልእን ክለሳ ክግበረሉ ዝብሉ ውሳኔታትን ለበዋታትን ኣሕሊፎም ኣብ መዛዘምቲ ኣኼባ ኣመሓዳሪ ዞባ ማእከል ኣቶ ፍስሓየ ሃይለ ኣብ ዘስምዖ ቃል ባይቶ ከም ድልድል ህዝብን መንግስትን ንጠለባትን ክውንነትን ብምዝማድ ትግባረ መደባት ክከታተልን ኣገዳሲ ምዃኑ ጠቒሱም ብዘይ ፍቓድ ኣብ ጽገናን መስራሕን ኣባይቲ ዝሳተፉ ዘለዉ ብሕጊ ተማእዚኖም ክኸዱ ተላብዮም ናብ ዕለታዊ ጸብጻብ ሚኒስትሪ ጥዕና ብዛዕባ ኮቪድ ምስ ንሰግር ድማ ሎሚ ኣብ መርመሪ ማእከላት ዞባ ማእከል ዝተገብረ ናይ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹሎም እዚ ከምዚ ኢሉ እንከሎ የቕሬቷ ኣድራሾም ድማ ሓደ ካብ መንደፈር ሓደ ድማ ካብ ዓዲ ሰጉድዮም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ክንክን ክግበረሎም ጸንሑ ሰለስተ ካብ ዞባ ማእከል ሓዊዮም ተፋንዮም ኣለዉ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 9698 በፂሕሎ 9587 ካብዚኦም ሓዊዮም ዝተፋነዉ 103 ብሞት ዝተፈለዩ 8 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 25 ለካቲት 2022 ኣብ ዞባ ሰሜናዊ ቀይሕ ባሕሪ ኣብ ኣገልግሎት ጥዕና ዓይነታዊ ለውጢ ይምዝገብ ከም ዘሎ ኣብ ዝተኻየደ ገምጋማዊ ኣኼባ ተገሊጹ ወኪል ሪና ኢብራሂም ዑመር ዘዳሎ ዜናዊ ጸብጻብ ሳምራጅ ሊቪዮ ከተቕርባ ኣብ ዞባ ሰሜናዊ ቀይሕ ባሕሪ ኣብ ምትእታው ዘመናዊ መሳርሒታትን ምምዳብ ሞያዊ ዓቕሚ ሰብን ብዝግበር ዘሎ ወፍሪ ኣብ ኣገልግሎት ጥዕና ዓይነታዊ ለውጢ ከም እተመዝገበ ጨንፈር ሚኒስትሪ ጥዕና ሓቢሩ ብ21-22 ለካቲት ኣብ ዝተገብረ ገምጋም ዳይሬክተር ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተስፋጽዮን ኣብ ዘቕረበ ጸብጻብ ለበዳዊ ሕማማት ንምክልኻል ብዝተገብረ ጽዑቕ ክትትልን ቁጽጽርን ኣብ ኣፍዓበትን ገልዓሎን ዝተኸስተ ተርኢ ሕማም ንፍዮ ቅጽበታዊ ስጉምቲ ከም ተወስደሉ ገሊጹ ኣብ 2021 ክትትል ቅድሚ ሕርሲ ዝገበራ ኣዴታት ብ65 ሚእታዊት ኣብ ትካል ጥዕና ዝሓረሳ ነፍሰ ጡራት ብልዕሊ 56 ሚእታዊት ሸፈነ ክታበትን ምዕዳል ቪታሚን ኤ ንህፃናት ብ88.96 ሚእታዊት ተጠቃምነት ዓይኒ ምድሪ ድማ ብ84 ሚእታዊት ዕቤት ከም ዘመዝገበ ብምጥቃስ መልከፍቲ ሕማም ዓሶ ግና ብ10.4 ሚእታዊት ከም ተወሰኸ ኣብሪሁ ሓለፍቲ ኣህሩታትን
ሜዲካል ዳይሬክተራትን በወገኖም ኣብ ምቁጻር ተመሓላለፍቲ ሕማማት ክንክን ኣደን ዕሸልን ምቁጻር ለበዳ ሕማም ዓሶን ዓባይ ሰዓልን ፍወሳን መጥባሕቲ ሕማማት ዓይኒ ኣተሓዛን ኣዘረጋግሓ ኣፋውስ ከምኡውን ንቕሓት ህዝብን ምዕባይን ዝተገብረ ጻዕሪ ዝምልከት ጸብጻባት ኣቕሪቦም ሚኒስተር ጥዕና ኣሚና ኑር ሒሴን ኣብ ዘስማዓቱ መዛዘ ምቃል ንጡፍ ተሳትፎኩም ኣብ ኩሉ መድያዊ ንጥፈታት ጥዕና ኣተባባዕ ይኹን ከም ዘሎ ብምሕባር ኣብ ምርጋእ ሾታታት ዘላቕ ምሕባለ ደራኺ ተራ ስለ ዘለዎ ቀጻልነቱ ክወሓስ ኣዘኻኺራ ኣብ ከተማ ከረም ባህዱ ጽሬት ዝሰላሰ ዘሎ ንጥፈታት ከማው ሰረድ ምትሓጹ ይስራሓሉ ምህላው ሓላፊ ኣሃዱ ጽሬት ከተማ ከረን ኣቶ ዓብዱ ሓሰብ ረቢ ሓቢሩ ብምሕዳር ከተማ ክትትል ክግበረሎም ጸንሐ ናይ ጉሓፍ ባጎኒታት ከምኡውን ጽሬት ከባቢ ብኮም ተማኪሎም ብነበርቲ ክትትል ይግበረሎም ከም ዘሎ ብምሕባር ድማ ኣቶ ዓብዱ ኣብ ከባቢ ማይ በላ ዝርከብ መተሓላለፊ ረሳሕ ፈሳሲ ወነንቲ ትካላት ናይቲ ከባቢ ጉባ ሓልዋ እናገበሩ ንምስራይኑ ምክታሉን ይሰርሑ ከም ዘለው እዚ ድማ መርያ ናይቲ ህዝቢ ኣብ ጽሬት ዘለዎ ንቕሓት ምዃኑ ኣረድዩ ጽሬት ኣከባቢ ንምውሓስ ህዝቢ ዘካየዶ ዘሎ ሰሙናዊ ወፍራ ኣብ ምውሓስ ጥዕና ነበርቲ ልዑል ጽልዋ ከም ዘለዎ ጠቂሱ ድማ ሕግን ስርዓትን ከተማ ከረን ትካላት ወሃብቲ ኣገልግሎት ኣፍ ደገ ትካላቶም ብጽሬት ክሕዙ ምክታል ዝገብር እኳ እንተኾነ ንዝያዳ ድማዕነት ነብሲ ወከፍ ነባሪ ኣበርክቶ ክገብር ተላብዩ ኣብ 4 እብረ ተኸፋፊለን መዓልታዊ ናይ ጽሬት ንጥፈታት ዘካየዳ ኣዴታት ከም ዘለዋን ኣበርክቶን ዝምስገን ምዃኑን ጠቂሱኻ ነበርቲን ዝገብሩለን ምትባዕኒ ኢዱ ናይ ጉሓፍ ኣጋኒ ዘልዕላ መካይን ብሰንኪ እርጋን ሰዓቲ ጸገማት ስለ ዝርአ እናተዘዋውራ ጉሓፍ ዝእክባ መካይን ኣገዳስነተን ልዑል ስለ ዝኾነ ቆላሕታ ክግበረለን ድማ ኣተሓሳሲቡ ኣብ ጽሬት ከተማ ዝተዋፈራ ኣዴታት ብወገነን ብነበርትን ትካላትን ወሃብቲ ኣገልግሎትን ዝግበረለን ምትባዕ ብምስጋን ኣብ ጎደናታት ብብዝሒ ዝድርበ ዘሎ ማስክ መሸፈን ኣፍን ኣፍንጫን ንጽሬት ከተማ ባሉታይ ጸሎ ስለ ዘሎ ኩሉ ዜጋ ኣብ ዝግብኦ ቦታ ክጉሕፎ ተማሕጺነን ሃማመተ ዞባ ዶባው ቀይሕ ባሕሪ ኣብ ሃገራዊ ምርምራ 8ይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ንኡስ ዞባ ራዕታ ብ20 ለካቲት ዞባዊ ሽልማት ፊዕማ ዓዲሉ እቶም ነዚ ሽልማት ዝበቕዑ ተምሃሮ ኣብ ዓመተ ትምህርቲ 2019-2020 ከምኡውን 2020-2021 ኣብ ዝተኻየደ ሃገራዊ ምርመራ ልዕሊ 75 መሕለፍ ነጥቢ ዘምፁ 25 ተምሃሮ ማእከላይ ደረጃ ጥዕዮም ሓላፊ ሃማመተ ዞባ ዶባው ቀይሕ ባሕሪ መንሰይ ዑስማን ዓብደልቃድር ኣብ ዘስምዖ ቃል ሃማመተ ኣብ ትምህርትን ስራሕን ዝርከቡ መንስያት ንምዕጣቕ ምውዳብን ምንቃሕን ከም ዝነጥፍ ብምሕባር ፍልጠትን ሞያን ዝዓጠቐ መንሰይ ልዑል ኣተኩሮ ስለ ዝወሃቦ እቲ ብሉጽ ውጽኢት ንዘምፁ ተምሃሮ ዝወሃብ ሽልማት ፍዕማ ኣካልናቱ ምዃኑ ኣስሚሩሉ ተምሃሮ ናይ ተወዳዳርነትን መሃዝነትን መንፈሶም ከዓቢ ምስ መሻርክቲ ብምትሕባር ከም ዝስራሓሉ ጠቂሱ ድማ ተምሃሮ ተጠቀምቲ ናይቲ ተራሒ ዘሎ ዕድል ንክኾኑ ጻዕሮም ከሕይሉ ኣዘኻኺሩ እዚ ከምዚ ኢሉ እንከሎ ብቤት ጽሕፈት ሃማመተ ዞባ ዶባው ቀይሕ ባሕሪ ተወዲቡ ኣብ መንጎ ተምሃሮ ካልኣይ ደረጃ ቤተ ትምህርቲ እቲ ዞባ ክካየድ ዝቐነየ ውድድር መደረ ክትዕን ሓፈሻዊ ፍልጠትን ከም ዝተዛዝመ ካብቲ ዞባ ዝተረኸበ ሓበሬታ ኣረድዩ ዝኸበርኩም ተዓዘብቲ ዝስዕብ ሃገራዊ ዜናታት እዩ ምክታልኩም ክትቅጽሉ ደጊመ ብኽብሪ ዕድም ኤርቲቪ ምርጫኹም ጌርኩም ትከታተሉና ምህላውኩም ዜናና ነመስግን ክቡራት ተዓዘብቲ ዜናታት ናቐጸለ ዜና ወጻኢ ሩስያ ኣብ ልዕሊ መንገዲ ኣየር ብሪጣንያ ናይ መልሲ ግብሪ እገዳ ከም ዝወሰነት ኣፍሊጣ መንግስቲ ብሪጣንያ ከም ኣካልቲ ሃገራት ምዕራብ ብጉዳይ ዩክሬን ኣብ ልዕሊ ሩስያ ክገብሮ ዝጸንሐ ጸቕጢ ትማል 24 ለካቲት መንገዲ ኣየር ሩስያ ከም ዝኣገደ ይዝገር ነቲ ስጉምቲ ዘይሓላፍነታዊ ክትብል ዝኾነነት ሩስያ ተመጣጣኒ ዝበለቶ ምላሽ ክትህብ እዋኑ ምዃኑ ኣረዲኣ ሩስያ ብጉዳይ ዩክሬን ኣብ ልዕሊኣን ዝውሰድ ዝኾነ ስጉምቲ ዓጸፋ መልሲ ግብሪ ክትህበሉ ምዃና ከተጠንቀቕ ጸኒሓ ሰራዊት ኮሎምቢያ ትማል 24 ለካቲት ዘካየዱ ስርሒት 23 ኣባላት ዕጡቕ ጉጅለ ፋርክ ከም ተቐትሉ ሓቢሩ እቲ ስጉምቲ መቐጸልታ ናይቲ ዕጥቆም ዘይወረዱ ኣባላት ናይቲ ጉጅለ ንምድምሳስ ክካየድ ጸንሐ ስርሒት ምዃኑ እቲ ሰራዊት ኣፍሊጡሎ እቲ ስርሒት ጸጥታዊ ውሕስነት ዜጋታት ኮሎምቢያ ብሓፈሻ ነበርቲ ዞባ ኣራውካ ድማ ብፍላይ ዘረጋግጽ ምዃኑ ሚኒስትሪ ምክልኻል ሃገር ዘረድእ
عطقات وجنات مأكل عدنا ندادي كولومبيا بزخون زوبا أراوكا زكايرو متقعتات نحيلي متسكم زلو زتوسو تصبصابات أبزع عمد زي بستفت سما متقعتات لعلي سوسا سوات كم تقتلو يحبرون جوجيلا فارك عدكو بمورات أبسلما وبوليتيكا ونتفتات كولومبيا كساتف أبكلتشن عصوت وشيدشن كم تسمعه انتخون جنا حيالو عبالاتو جنا أنصار علامات منجستي زغنع متقعتات يكايرو مهلاوم يتكاس ኣብ ኢንዶኔዥያዊት ደሴት ሱማትራ ናብ ሎሚ 25 ለካቲት ኣብ ዘወግሕ ለይቲ 6.1 ሬክተር ሓደጋ ምንቅጥቃጥ ምድሪ ተኸሲቱ በቲ ኣብ ምዕራባዊ ወሰና ስንታ ደሴት ዘጋጠመ ተፈጥሮኣዊ ሓደጋ ኣብ ሰብ ንብረትን ክሳራ ከም ዝወረደ ሰመዚ ኢንዶኔዥያ ሓቢሮም ኣለዉ እቲ ባህርያዊ ሓደጋ ብዝፈጥሮ ስጋት ኣሽሓት ሰባት ናብ ውሑስ ከባቢታት ክጉዕዙ ትእዛዝ ተመሓላሊፉሎም እቲ ምንቅጥቃጥ ክሳብ ጎረባብታ ሃገራት ማሌዥያን ሲንጋፖርን ከም ተሰምዐዮም ጸብጻባት ዝሕብሩ ኣብ ኢንዶኔዥያ ብዝኽሰት ተደጋጋሚ ሓደጋታት ምንቅጥቃጥ ምድሪ ኣብ ሰብ ንብረትን ክሳራ ከም ዝወረድ ይጥቀስ ኣብ 2009 ኣብ ደሴት ሱማትራ ብዝተኸስተ ምንቅጥቃጥ ልዕሊ 1,000 ሰባት ከም ዝሞቱን ኣብ ትሕተ ቅርጺ ከቢድ ዕንወት ከም ዝሰዓበን ይዝከር ኣሜሪካ ንኔፓል ክትገብሮ ዝወጠነት ኣብ ህንፀት መስመር ሓይሊ ኤሌክትሪክን ምምሕያሽ መስመር ጽርግያን ዝውዕል ናይ ልዕሊ $500 ሚልዮን ፊናንሳዊ ደገፍ ተቃውሞታት ገጢሞም በሽሓት ዝቁጸሩ ሰልፈኛታት ትማሊ 24 ለካቲት ኣብ ጎደናታት ከተማ ካታማንዱ ብምውጻእ ተቃውሞኦም ከም ዘስምዑ ተሓቢሩ ሰልፈኛታት እቲ ኣብ 2017 ዝተቐረበ ቁጠባዊ ደገፍ ንምትትታው ግደማውያን ሓይልታት ባብ ዘርሑ ምዃኑ ብምኽሳስዮም ኣትሪሮም ዝቃወሙ ዘለዉ እዚ ከምዚ ኢሉ እንከሎ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ኣባላት ጸጥታን ግጭት ከም ተወልዕ ድማ ተቓሊሑ በዚ ጉዳይ ኣብ ኔፓል ከቢድ ፖለቲካዊ ፍልሊ ተፈጢሩ ከም ዘለዎም ምስቲ ሃገር ቅርበት ዘለዎም ተንተንቲ ዝገልጹ መንግስቲ ጀርመን መስመር ቀረብ ባህርያዊ ጋዝ ኖርድ ስትሪም 2 ናብ ናይ ሩስያ ስርሑ ቦግዒ ክጅምር ዝደሊ ፍቃድ ናይ ምውንዛፍ ስጉምቲ ብምውሳዱ ከቢድ ቁጠባውን ሕጋውን ተሓታትነት ከስዕበሉ ምዃኑ ኪላታት ተዓውዲ ገሊጾም ከም ዝዝከር ብ22 ለካቲት ቻንስለር ጀርመን ኦላፍ ሾልዝ ኣብ ዝሃቦ መግለጺ ንህሉ ኩነታት ዩክሬን ብምጥቃስ እቲ መስመር ባህርያዊ ጋዝ ስርሑ ቦግዒ ክጅምር ዘድልዮ ፍቃድ ከም ተወንዘፈ እዩ ሓቢሩ ኪላታት ንግድን ኣህጉራዊ ሕግን ጀርመን ምስ ማዕከን ዜና ሺንሁዋን ካልኦትን ኣብ ዘካይሮ ቃለ ምሕትት መስመር ባህርያዊ ጋዝ ኖርድ ስትሪም 2 ንጀርመን ልዑል ቁጠባዊ ኣገዳስነት ከም ዘለዋ ረዲኦም እቲ መስመር ንጀርመንን ካልኦት ሃገራት ኤውሮጳን ውሑስ ቀረብ ባህርያዊ ጋዝ ከረጋግጻ ዝኽእለን ኣብ ልዕሊ ምዃኑ ንጀርመን በቐንዱ ማእከል መከፋፈሊት ባህርያዊ ጋዝ ክትከውን ዘብቅዕ ምዃኑ ዝሓበሩቶም ኪላታት ስጉምቲ መንግስቲ ጀርመን ጉጉይ ምዃኑ ገሊጾም መስመር ኖርድ ስትሪም 2 ባህርያዊ ጋዝ ሩስያ ንዩክሬን ፖላንድ ካልኦት ጎረባብቲ ሃገራትን ጎስዩ ናብ ጀርመን ክበጽሕ ዝኽእል ብምዃኑ ነታ ሃገር ቀዳመይቲ ተረባሒት ከም ዝገብራ ዝግለጽ ኣብ ሃገር ኤውሮጳ ተኸሲቱ ዘሎ ልዑል ቁጠባዊ ዝቕባበ ዝጠንቁ ናሃሪ ዋጋ ባህርያዊ ጋዝ ብምኽፋት መስመር ኖርድ ስትሪም 2 ማለት ኖርድ ስትሪም 2 ክቃለል ከም ዝኽእል ሩስያ ክትገልጽ ጸኒሓ ኣብ ከተማ ኦታዋ ካናዳ ካብ ዝሓለፈ 28 ጥሪ ጀሚሩ ብወነንቲ ዓበይቲ ናይ ጽዕነት መካይን ተመሪሑ ዝካየድ ዘሎ ሰላማዊ ሰልፊ ኣብ ልዕሊ ቁጠባ ንጥፈታትን ነብርትታ ከተማ ከቢድ ተጽዕኖ ፈጢሩ ከም ዘሎ ተሓቢሩ ሰልፈኛታት መንግስቲ ካናዳ ዝወሰኖ ግድነታዊ ናይ ጸረ ኮቪድ-19 ክታበት ብምቋሚዮም ዓበይቲ ናይ ጽዕነት መካይን ኣብ ጎደናታት ደው ብምባል ንቀንዲ መስመራት ጽርግያ ከተማ ኦታዋ ዓጊቶም ዝርከቡ ብምዕጻው ናይቲ ቀንዲ መስመራት ሓያሎ ትካላት መሰረታዊ ቀረባትን ማእከላት ዕዳጋን ማዕጾን ክርግጣ ከም ተገድዳ ዝገልጹ ጸብጻባት ብሰንኩ ዋጋ ሃለኽቲ ነገራት ከም ዝናሃረን በሻሓት ዝቑጸሩ ኣደዳ ሽቕለት ኣልቦነት ምዃኖምን ማዕከናት ዜና ካናዳ ገሊጸን ኣብ መፋርቕ ናይዚ ወርሒ ካናዳ ምስ ኣሜሪካ ንዘራኸብ ቀንዲ መስመር ጽርግያ ናይ ምዕጋዝ ስጉምቲ ወሲዶም ዝነበሩ ሰልፈኛታት መንግስቲ ካናዳ ሕጋዊ ስጉምቲ ከም ዝወስድ ድሕሪ ምጥንቃቑ እቲ ቀንዲ ንግዳዊ መስመር እኳ እንተተኸፍተ
እቲ ሰላማዊ ሰልፊ ግን ኣይቋረፀን ዘሎ ቀዳማይ ሚኒስትር ካናዳ ጃስቲን ትሩዴው እቲ ሰላማዊ ሰልፊ ብዝፈጥሮ ጸቕጢ ኣብ መፋሩ ወርሒ ጥር ዝወሰነ ህጹጽ ናይ እዋን ሓደጋ ድንጋገ ዝሓለፈ 14 ለካቲት ከም ዘለዓሎ ይፍለጥ ናይ መወዳእታ ዜና ኣብ ሰሜናዊ ኣርጀንቲና ካብ 15 ለካቲታት ሒዙ ተኸሲሱ ዘሎ ሓደጋ ባርዕ ሞሮር ካብ ቁፅጥር ወጻኢ ብምዃን ዘውርዶ ንዋታና ከባቢያን ዕንወት ከም ዝዛየደ ተቓሊዑ በቲ ናብ ልዕሊ 700,000 ሄክታር ከም ዘስፋሕፍሕ ዝግለጽ ዘሎ ባርዕ ሞሮር ብዓሰርተታት ኣሽሓት ዝቑጸሩ እንስሳታት ዘገዳም ከም ዝሃለቑ ዝሕብሩ ተጣበቕታ ከባቢ ኣርጀንቲና ኣብ ህይወታዊ ብዙሕነት ብቐሊል ዘይግመት ዕንወት ምውራዱ ሓቢሮም በዚ ባርዕ በኣሉታት ተጸልዩ ዝርከብ ዞባ ኮሬንተስ ብፍርያት ሕርሻን ጥሪትን በቀዳማይ ደረጃ ዝስራዕ ብምዃኑ ንቁጠባ ኣርጀንቲና ብሓፈሻ ዋጋ ሃለኽቲ ነገራት ድማ ብቐንዱ በኣሉታት ጸልይዎ ከም ዘሎ ተገሊጾም መንግስቲ ኣርጀንቲና ነቲ ባርዕ ንምቁጻር ሓያል ጻዕሪ ይካየድ ከም ዘሎ እኳ እንተሓበረ ዘሎ ደረቕ ኩነታት ኣየር ነቲ መስርሕ ዓንቃጹ ኮይኑ ከም ዝርከብዮም ሰመዚ መጥፋእቲ ሓዊ ዝሕብሩ ዘለዉ ጠንቂ ናይዚ ሓደጋ ባርዕ ንካልኣይ ተኸታታሊ ዓመት ተኸሲቱ ዘሎ ዘይንቡር ኩነታት ኣየር ኒና ምዃኑ እዮም ኪላታት ተዓውዲ ዝሕብሩ نسعى استدالو زينا نمزا مارسا زينا كدقملكم كوليج افيشن ايرترا بوغري تمهرو بادفانس ديبلوما امريو بايتو زوبا ماكل مبل عيسى سرو عغيبو اقانيو لومي بستقبر مرمراتات كلتا زيقاتات بكورونا فيروس مكافون ترقاقيسو ኣብ ዜና ወጻኢ ሩስያ ብልዕሊ መንገዲ ኣየር ብሪጣንያ ናይ መልሲ ግብሪ ገራ ከም ዝወሰነት ኣፍሊጣ ሰራዊት ኮሎምቢያ ብዘካየዶ ስርሒት 23 ኣባላት ፋርክ ከም ተቐትሉ ሓቢሩ ኣብ ኢንዶኔዥያ 601 ሬክተር ሓደጋ ምንቅጥቃጥ ምድሪ ተኸሲቱ ዝኸበርኩም ተዓዘብቲ ነሳዕ ዝተዳሎ ዜና መሰናዶ ኣብዚ ፍጸም ስለምክታልኩም ኣዝየ መስክን ተኸታታይት ፊልም ፍርዱ መሬት መበል 15 ክፋል ስዒባ ተቐርብያ ሰላም